نمسكنك لنا سلز معلتي تمسكن እግዚአብሔር ዶክን ብዝረዳና ምሕረትካ ስለዝኾነ ነመስግነካ ኣለና ስለተዓብ ረድኤትካ ስለተዓብ ሓለዋኻ እግዚአብሔር ተመስገን ነመስግነካ ኣለና ሃሌሉያ እግዚአብሔር ተመስገን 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 ዘይካ ነመስግነሉ ቃላት ይብልና ንኣኻስኻ ዓብይ ስለዝኾንካ ሃሌሉያ ብቓላትና ይትግለጽን መሓሪ ኣምላኽ ሃሌሉያ ተመስገን ተመስገን እግዚአብሔር ሃሌሉያ Risa dana nama shira bala dia dana sira dia dana dia nama shala baran dia nama mus. Haleluya Yesus temaskan እግዚአብሔር በዓላት ግለጽ አብይህ ለዕለም ረዳና ይኻ እግዚአብሔር ነገርና ሁሉ ስለተጸበቀ ተመስገንከ አቦ ተመስገን ተባረክ ሃሌሉያ ተመስገን ኢየሱስ ተመስገን ተመስገን ተመስገን
ነገራተይሲ ከምታ ብዙሕ ማይ ዘጠየት ኣታኽልቲ ኣፀቢዕካዮ ለዊጥካዮ ነገራተይሲ Hallelujah.
ኩሉ ነገር አንታ ብዙሕ ማይ ዝሰተየት ኣታኽልቲ ኣጸቢርካዮ ለዊትካዮ ነገራተይሲ አንታ ብዙሕ ማይ ዝሰተየት ኣታኽልቲ ኣጸቢርካዮ ለዊትካዮ ነገራተይሲ እንደገና ሰሊምካዮ ንእማነ ጣዕሚሙ ኣወቂምካዮ ኩሉ ነገር ሰሊምካዮ ንእማነ ጣዕሚሙ ኣወቂምካዮ ኩሉ ነገር ኣዝማይ ሰተየት ኣታኽልቲ ኣጸቢርካዮ ለዊትካዮ ነገራተይሲ ብዙሕማይ ሰተየት ኣታኽልቲ ኣጸቢርካዮ ለዊትካዮ ነገራተይሲ ቋንቋይ ለዊትካዮ ሰረባይ ቀይርካዮ ምሕረተይ ወሲድካ ምስጋና መሊእካዮ ቋንቋይ ለዊትካዮ ሰረባይ ቀይርካዮ ምሕረተይ ወሲድካ ምስጋና መሊእካዮ ታሪኸይ ለዊትካዮ ኣድራሻይ ቀይርካዮ ውርደተይ ወሲድካ ምስጋና መሊእካዮ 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 ቋንቋይ ለዊትካዮ ዘረባይ ቀይርካዮ ምሕረተይ ወሲድካ ምስጋና መሊእካዮ ኣድራሻይ ቀይርካዮ ታሪኸይ ለዊትካዮ ውርደተይ ወሲድካ ምስጋና መሊእካዮ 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 ሃሌሉያ ኢየሱስ ተመስገን ስለ ሁሉ ነገር ተመስገን ሃሌሉያ ምስጋና ዝመልአት ኣፍና ተመስገን
እግዚአብሔር ይመስገን ክብር ምስጋናን ንአምላኽና ይኹን ንሱ ካብ ዘለዓለም ንዘለዓለም ሕያው እዩ እቲ ሕያውነቱ ንዘለዓለም ይነብር ዝሓለፈ ክልተ ሕቶታት ምስ ሰባት ንዘራረብ ነርና እምነትና ኣብ ቤተ ክርስቲያን ዝተሰረተ ድዩ ወይስ ኣብ ክርስቶስ ዝብል እምነትና ኣብ ደጋዊ ስርዓት ዝተሰረተ ድዩ ወይስ ኣብ ቃል ኣምላኽ ብትቃልቲ ንዘራረብ ነርና እሞ ብዝተተሓሓዘ ምስትቃል ብዝተተሓሓዘ እንደገና ድማ ሓፈሻዊ ኣብ ዘለናዮ መበል 21 ክፍለ ዘመን ውሽጣዊ ድዩ ወይስ ንደጋዊ ነገር እዩ ኣብ ቤተ እምነታት ወይ ድማ ኣብ ኣገልገልቲ ንዓይ ወሲካ ማለት እዩ እተራኣየናስ ንደገ ዲና ንጭነቕ ወይስ ንውሽጢ ነገር ኢና ንጭነቕ ንሓስብ ብዝብል ንዘራረብ ነርና ብቃል ኣምላኽ እሞ እታ ቃል እሳ ኣብ ልበይ ስለ ዝነበረት ካብ ትንቢተ ኢሳይያስ ሎም ምሸት ክርኢና እግዚአብሔር ድማ ካብኡ ክነግረና ብቃሉ ንልብና ክዛረበና ይኽእል እዩ እምነት ካብ ውሽጢ ናብ ደገ ዝፍልፈል እዩ ሰረትና ናይ ቤተ ክርስቲያን ይኹን ናይ ኣመንቲ ናይ ቅዱሳን ይኹን ናይ ሐዋርያት ናይ ነቢያት ሰረት ናይ እምነቶም ዝኾነ ክርስቶስ እዩ ስለዚ ናብዚ ክርስቶስ ቀሪብና ንጸልይ ቅዱስ እግዚአብሔር ኣምላኽ ዘለዓለማውን ሕያውን ዝኾንካ ካብ ክብሪ ናብ ክብሪ ካብ ግርማ ናብ ግርማ ካብ ሞገስ ናብ ሞገስ ትነብር ቅዱስ እግዚአብሔር ካብ ዘለዓለም ንዘለዓለም ክብርን ምስጋናን ንዓኻ ይኹን እቲ ተሪፉ ዘሎ ግዜ ኩሉ ብቃልካን መንፈስካን ናብ ማእኸልና ብክብሪ ንኽትመላለስ ንጽሊ ጸጋ መንፈስካ ኣብ ማእኸልና ይሕለፍ ቃልካ ብመንፈስ ቅዱስ ይገለጽ ኣሜን ካብ ትንቢተ ኢሳይያስ ምዕራፍ 66 ዘሎ ክፍሊ እዩ ነቢዩ ኢሳይያስ ኣብቲ ግዜቲ ንዝነበሩ ናይ ብሉይ ኪዳን ኣመንቲ ዝተዛረቦ መልእኽቲ እዩ እዚ መልእኽቲ እዚ እግዚአብሔር ኣምላኽ ብኢሳይያስ ገይሩ ኣብቲ ግዜቲ ዝነበሩ ብሰለስተ ክነቐምጦም ንኽእል ኢና ካህናት ነይሮም ነገስታት ነይሮም ህዝቢ ድማ ነይሩ እግዚአብሔር ነዞም ሰለስተ መሰረታዊ ዝኾነ ናይ መንፈሳዊ ኣተዓሳስባ መገዲ ሒዞም ዝኸዱ ሃይራርኪ ነዞም ሰለስተ ማእዘናት እዩ ዝተዛረበ እግዚአብሔር ስለዚ ነቢይ ኢሳይያስ ካብቲ ብግዚኡ ዝነበረ ኩነታት እንታይ ከም ዝነበረ ካብዚ ክፍሊ እዚ ንርኢ ማለት እዩ ብርግጽ ኣብ ብሉይ ኪዳን መስዋዕቲ ሕሩድ እዩ ዝግበር ነይሩ ዝተፈላለየ መስዋዕትታት ኣሎ ናይ ቤተ መቅደስ ስርዓት ኣለዎም ክህነት ኣለዎም ሌዋውያን ኣለዉ ኣደባባያት ኣለዉ ቅድስተ ቅዱሳን ኣሎ ዘለዋውያን ኣቲኹም ክትርእይዎ ትኽእሉ ኢኹም እንደገና ዕብራውያንም ኣቐሚጥዎ ኣሎ ጳውሎስ ስለዚ ኣብዚ ዓይነት መንፈሳዊ ስርዓት እንከሎ እዩ ነቢዩ ኢሳይያስ መጺኡ ዝተዛረበ ማለት እዩ ስለዚ እቲ ክፍልቲ እንታይ ይብል እግዚአብሔር ከምዚ ይብል ሰማይ ዙፋነ እዩ ምድሪ ከዓ መርገጽ እግረ እያ እቲ ንስኻትኩም እትሰርሑለይ ቤት ደኣ ከመይ ዝበለ እዩ እቲ ኣነ ዝዓርፈሉ ስፍራኸ ከመይ ዝበለ እዩ ነዚ ኩሉ ዓለም ዝፈጠርክዋ
أنا እግዚአብሔር بنبي بإساياس أنا السماي زفانيو مدري دما نأجري مرقتيا نعيس انت عينت بيتهم تسرحوا لي نزاخ الله زيا على مزفة تركوا أنا إلو يزاربهم مالك أبكالي ترقم إذا خاء كوينو اللو يبل እግዚአብሔር جناغي أبتي شجورن دقوسن منفس زلو بقالي زرعدن سبدأ إيه زت أمت زلو حجي نا እግዚአብሔር فيو وين እግዚአብሔር الرأي أبي كم زهونه أيو እግዚአብሔር أملاخ بنبيو بإساياس ززارب زلو እግዚአብሔር نمن يتأمت نمنس يري نامنس يدهب نامنس يقلب تيلنا اتي تعوت منفس زلوو اتي استسبر لب زلوو بتي بقالو نقالو زقزا زرعد زي كونس نقالو زقزا نقال أملاخ نستزاربو قبر ملس الزهب أنا نابوئي زري سلازي خمزيلو ززاربوم سبات ترى سبات هيكونو بيت مقدس مسرح ناي ترى سبات هيكونن أبتغزيتي بيت مقدس مسرح ترى نجار هيكونن من الباش اتزبي نت بيت مقدس زدلي مسارحتات برور ورقي عنجيتي سلدي كهبي خيليو نتبيك تمقدس كسرح زتلمو جن كابتوم كانت كابتوم لوايان نابتوم منفساو مرحتي استباهليهم እግዚአብሔር ግን انتاي إلو تزاربوهم ايو سماي زفانة ايو مدري دما نا اقري مرقت ايتيا أنس عبي أملاخي نعيس زحزني ايكونن ازد سرحو نعيس زمتن ايكونن نعيقن زحقوسني حدا نقر الله اتي منفسو استسبره اتي قنوع لبي زلوو بآتاتومي أنا زحقوس ورد لنا ترينايو بزعبات مسواتي قطري سلسته يزاربي ولا حرود تقبركم لي نحسما سقا خمز قرب اللي إز قطرو إزبلو اتي بدقة تقبرو نقرات مولوس أبكر مع عيني بوتا يبولون اتي أبكر مع عيني بوتا زلوو كمزي عينت روعيتات زلوو سب إيو እግዚአብሔር ከምዚ ተዛሪቦ እግዚአብሔር እኮ የተመስዋዕቲ ክስውእዎ መስዋዕት ክገብሩሉ ኣብ ዘሌዋውያን ትእዛዝ ዝሃቦም እሱ እኮ ግን እቲ ናይ ደገ መስዋዕትን እቲ ናይ ውሽጢ ሃቀናን ስለዘይ ተራኸበ እግዚአብሔር መጀመርያ እቲ ውሽጢ ይተዓረይ ኢልዎ እቲ ውሽጢ ይተዓረይ ልቡስ ተሰበረ ንቃለይ ዝግዛእ መንፈሱ ትሑት ንዝኾነ ይብላ ብሓደ ሓደ ትርጉማት እግዚአብሔር ንውሽጢ ይርኢ እግዚአብሔር ንልቢ ይርኢ ኣብዚ ክፍለ እዚ እንሪኦ እሱ እዩ ነቶም ሓደ ሓደ ከምዚ ኢሉ ክዛረቦም ከሎ
نتوم حد دما كمزي بلوم أبقى صراحة مشته أتم بقالو الترعدو قال إجزابير سمعو أتم زسألوهم بزعبا سمي سوقوهم أحواتكم حقوسكم انتخن الرئيس إجزابير يخبر يبلو جناخه كحفرو إيوم حجاب زنتينا نري كلتا قجل علو مالتو كلتا بارتالو نقالو زغزو مسقال املاخ زنبرو بقالو እግዚአብሔር ተዛሪቡ ይሎም ንተቃል መልስ ዝህቡ ልቦም ዝተሰበረ መንፈሶም ትዑታት ዝኾኑ አለው በተሓደ ሸነኽ ድማ ንአምላኽ ብደጋው ነገር ጥራይ ከሐጉስዎን ንአምላኽ ከስምርዎን ዝጽዕሩ አለው እግዚአብሔር نتوم بدقاو نجر كسمرو زتعرو نزنبرو نابت حقيق من لسو كم زلوم كنجروم كلو نتوم بقالو زرعدو نقالو دما زجزؤون عتاتهم متسنانعي كهبوم نري من እግዚአብሔር አመንቲኦም كلهم نايبلي كيدان አመንቲኦም ግን ዝተፈላልዮም ነይሮም فرقهم نتقال ينبروا فرقهم نتقال هيوتهم هيبهم يقعزوا اتهم نأملاق بدقاو مقد خسمروا زداليو دما يباج أولهم كمو يزبلن يباج أولهم نيرهم أتم بقالو الترعدو قال እግዚአብሔር سمعو أتوم زتسألعوهم بزعبا سمي سقوقهم تسوقيقوم تسأليهم أحواتهم بأمنات بسقات زي توالدو بعاليت تزي تراقبو بأمنتهم يحواتهم نيرو حقوسكم انتي كنريسي እግዚአብሔር يخبر يبلو جناخه كعفرو ايوم ميلو እግዚአብሔር نتوم بقالو نقالو زغزو متنانعي يسدلهم بمن بنبيو إساياس بمن بنبيو إساياس غيرو نخلتهم وغنات እግዚአብሔር نخلتهم زغون ملئختي نيرو እግዚአብሔር زحقوسلو مقدي زيو مالتو منفسو لبوس تسبره قط منفس زلوو بقنا الناس غيد اتي زي الشارو ناي تقستاتن ناي فلتاتن قداي ايكونن مالتو ناي ليواو زرق سلزلوهم ايكونن مالتو وينا كهانات سلزغونو مالت ايكونن كهان يغون نبي يغون ابستفلالي نا امن الدرجاتات يعلو እግዚአብሔር ልቢ ይሪ ስለዚህ እግዚአብሔር አምላክ ክርኢኸሎ ውሽጢ ዝሪ ሰብ ክርኢኸሎ ደገይ ዝሪ እግዚአብሔር ንውሽጢ ዝሪ ንውሽጢ ይምርምር ልብን ኩላሊትን ይምርምር ማለት እቲ ንኣተዓሳስባና ሃቐና እንታይ ከም ዝኾነ ይፈልጦ እዩ መን እግዚአብሔር ስለዚህ ንዞም ሰባት እዚኣቶም ንውሽጦም ይዛረቦም ዘሎ እግዚአብሔር ክዛረብ ከሎ ንደገ ኣይዛረብን እዩ ንውሽጥና እዩ ዝዛረበና ንህይወትና እዩ ዝዛረበና ኣብ ውሽጥና እንታይ ዓይነት ኳሊቲታት ከም ዘሎ እዩ ዝነግረና እግዚአብሔር አምላክ ናብ ቁኑዓትን ናብ ትሑታትን እዩ ዝርኢ መንፈሶም ዝተሰበረ ሕልንኦም ዝተደቆሰ ንቃል አምላክ
ግብረ መልስ ዝህቡ ንዓታቶም እዩ እግዚአብሔር በረኸት ዘለዎ ሓጎሱ ኣባታቶም እዩ ዝፈስስ ምዘ ኣተዓይዝና ሓደ ክፍልታት ክርኢና መቼም ኩላትና ንፈልጢና ጎይታና ኢየሱስ ክርስቶስ ናይ ኢየሩሳሌም ቤተ መቅደስ በዓል ሄሮድስ ሰርሕዎ ይኹን በዓል ሰለሞን ሰርሕዎ ኩሉ ከም ዝፈረሰ ንፈልጢና እግዚአብሔር ጉዳዩ ምስ ሰብ ስለ ዝኾነ ስለዚሁ ድማ በዓል ዳንኤል ኣብ ባቢሎን እግዚአብሔር ኣብ ባቢሎን እውን ከም ዝምለኽ ብዘይ ቤተ መቅደስ ብዘይ ካህን ብዘይ ገለ ሃይማኖታዊ ስርዓት ምስ ኣምላኽ ሕብረት ዝነበሮም ስለዚ እግዚአብሔር መንፈስ እዩ እቲ ዝምለኽ ኣምላኽ ሕያው እዩ ስለዚ እምነት ናይ ውሽጢ ጉዳይ ናይ ቅንዕና ጉዳይ ኣብ ቅድመ ኣምላኽ ብቕንዕናን ብትሕትናን ምቕራብ እዩ ነዚ ጎይታና ኢየሱስ ክርስቶስ ኣነ ብልበይ ለዋህ ትሑት ካባይ ተማሃሩ እግዚአብሔር ንቶም ትሑታት በረኸት ኣለዎ እግዚአብሔር ንቶም ቁኑዓት በረኸት ኣለዎ እግዚአብሔር ንቶም ብሓቂ ዝደልይዎ በረኸት ኣለዎ እግዚአብሔር ይመስገን ስለዚ ዝተፈላለዩ ክፍልታት ክርኢና ኢሳያስ 57:15 እንታይ ይብል ስለዚ እቲ ንዘለዓለም ዝነብር ልዑልን ዕዙዝን ቅዱስ ስሙን ከምዚ ይብል ኣሎ ኣብቲ ልዑልን ቅዱስን ስፍራ እነብር ኣለኹ ግናኸ ንመንፈስ ትሑታት ሕያው ክገብሮ ንልቢ ድቑሳት ከዓ ሕያው ክገብሮስ ምስቲ ድቑስን ትሑትን መንፈስ ዘለዎ ሰብ ድማ እነብር ኣለኹ እግዚአብሔር ኣበይ ይነብር ተይልና ኣብ ከምዚ ዓይነት ሰብ ውሽጢ ይነብር ኣብ ከምዚ ዓይነት ልቢ ዘለዎም ሰባት ውሽጢ ይነብር መን እግዚአብሔር ብዛዕባኡ ክዛረብ ከሎ ከምዚ ኢሉ ስለዚ እቲ ንዘለዓለም ዝነብር ልዑል ዕዙዝን ቅዱስ ዝስሙን ከምዚ ይብል ኣሎ እዩ መን ኢሳያስ ከምዚ ይብል ኣሎ ኣብቲ ልዑልን ቅዱስን ስፍራ እነብር ኣለኹ ኢሉ መንበሪኡ ኣብቲ ልዑልን ቅዱስን ስፍራ እነብር ኣለኹ ግናኸ ኢሉ ንመንፈስ ትሑታት ሕያው ክገብሮ ንልቢ ድቑሳት ከዓ ሕያው ክገብሮስ ምስቲ ድቑስን ትሑትን መንፈስ ዘለዎ ሰብ ድማ እነብር ኣለኹ እግዚአብሔር ኣበይ ይነብር ተይልኩም ኣብ ምድሪ ኣበይ ትረኽብዎ ኣብቶም ትሑታትን ኣብቶም ድቑሳት መንፈስ ዘለዎም ምስኦም ይነብር እግዚአብሔር ምስ ትሑታት ይነብር ኢየሱስ ክርስቶስ ብትሕትና እዩ ኣብዛ ምድሪ እዚኣ ዝተመላለሰ ኢየሱስ ክርስቶስ ናይ ትሕትና መሰረት እዩ ኢየሱስ ክርስቶስ ኣብዛ ምድሪ እዚኣ ክነብር ከሎ ውሽጡ ተደቂሱ ይመላለስ ነይሩ በቲ ዝሪኦ በቲ ሰምዖ ብነገራት ኩሉ እግዚአብሔር ግን ምስኡ ነይሩ ሕጂ እውን እግዚአብሔር ምስ መን እዩ ዘሎ እቲ ሰማይ ዙፋኑ ምድሪ ናይ እግሪ መርገፂኡ ዝኾነ ኣምላኽ ሰብ ብሰብ ከም ሰብ ኣምላኽ ምሳዩ
whatever قال خزارة بخيليو نافيوسو قال أتي እግዚአብሔር ኣብ ህይወቱ ዘሎ ሰብ ትፈልጦ ኢኻ أتي እግዚአብሔር ኣብ ልዕሊኡ ዝሓደረ ሰብ ትፈልጦ ኢኻ بقنعنان بتعتنان كملالس ኢኻ ትሪኦ ዋላ ሓደ ከም ዘይገብር እዩ ዝፈልጥ ኩሉ ገባሪ ኣምላኽ ከም ዝኾነ ጥራዩ ዝሓስብ ስለዚ እቲ ልዑል እቲ ቅዱስ እቲ ዕዙዝ ኣምላኽ መንበሪኡ ሰማዩ ግን ኣበይ ይርከብ ግናኸ ተይልና ኣብቶም መንፈሶም እተደቆሰ ይብለና ንመንፈስ ትሑታት ሕያው ክገብሮ ንልቢ ድቁሳት ከዓ ሕያው ክገብሮስ ምስቲ ድቁስን ትሑትን መንፈስ ዘለዎ ሰብ ድማ እነብር ኣለኹ እግዚአብሔር መንበሪኡ እዚዩ እግዚአብሔር መንበሪኡ ዓበይቲ ካቴድራላት ኣይኮነን እግዚአብሔር መንበሪኡ ፓላስ ቤተ መንግስት ኣይኮነን እግዚአብሔር መንበሪኡ ከምዚ ዓይነት ሰባት እዮም ኢየሱስ ክርስቶስ ትማልን ሎመን ንዘለዓለም ሕያው እዩ ዳዊት ኣብ መዝሙሩ ድማ ከምኡ ኢሉ ተዛሪቡ እግዚአብሔር ነቶም ስቡር ልብ ዘለዎም ቀረብኦም እዩ ነቶም ቁጥቁጥ መንፈስ ዘለዎም ድማ የድሕኖም እዩ እግዚአብሔር ንመን ይድሕን ነቶም ቁጥቁጥ መንፈስ ዘለዎም እግዚአብሔር ነቶም ስቡር ልብ ዘለዎም ቀረብኦም እዩ እግዚአብሔር ንመን እዩ ቀረባ ተይልና ነቶም ዝተሰበረ ልብ ዘለዎም ነቶም ቁጥቁጥ መንፈስ ዘለዎም እግዚአብሔር ንመን እዩ ቀረባ ውሽጦም ዝተሰበረ ልቦም ትሑት ዝኾኑ እግዚአብሔር ንዓታቶም ቀረባ እዩ ኢየሱስ ክርስቶስ ትማልን ሎመን ንዘለዓለም ሕያው እዩ እግዚአብሔር ነቶም ስቡር ልብ ዘለዎም ቀረብኦም እዩ ርሑቕ ኣይኮነን ካባታቶም ዝረሓቕ ኣይኮነን ቀረባ እዩ ክጽውዕዎ ከለው ደበኽ መልስ ኣለዎ ክደልይዎ ከለው መጺኡ የጸናንዖም ኢዱ ይዝርጋሓሎም ይዛረቦም ይመርሖም من እግዚአብሔር እግዚአብሔር ድማ መሪሑ ኣበይ የብጽሕ ርኢናዮ ኢና ኢየሱስ ክርስቶስ ትማልን ሎመን ንዘለዓለም ሕያው እዩ ናይ ክልተ ሰባት ምሳሌ ኣብ ሉቃስ ወንጌል ምዕራፍ 18:13 ክሪኢና ኣየናይ ካብ ኣምላኽ ከሲቡ ከም ዝኸደ ኣየናይ ከሲሩ ከም ዝኸደ بكيسارة استملسه جيجو قلبته كله خسيرو استملسه لوكاس 18:13 تايبل اتتقاو قنا أبرحق دويلو نعي نحاط محارني النابلة أفلبو يوقع نبره مبر عينو ناب سماي قوح خبل قوح أيدا فرن رؤسو لعل زبل كله يوارد رؤسو زت حت قنا لعل يبل ايو امو اوزي حلافي اتي اذا حليفو اتتصديقو نابيتو كم زورده ابلكم الله يلو يسوع كريستوس اتتصديقو نابيتو تمليسو بستسبر منفس قطقط بزخونه لبي ابقر ما املاخ اتغز قصرو نيرو ابسمو كلتش ايصوم ندغاتات مصوت كم زحاتياتنيا سلازي كونكو يمسكنه كايبل يمصادق نفسو يمصاري ابقر ما املاخ ግን ቦታ አይነበሮን እዚ ኢየሱስ ክርስቶስ
ዝተዛረበው መልእኽቲ እዩ ስለዚ ኢየሱስ ክርስቶስ ኣብ ትሑታት ይነብር ኢየሱስ ክርስቶስ መንበሪኡ ኣብ ቁኑዓት እዩ ኢየሱስ ክርስቶስ መንፈሱ ምስ ቁኑዓት እዩ ቁኑዓት ኩልሻ ምስ ኣምላኽ ይነብሩ ኣምላኽ ድማ ምስኦም ይነብር ስለዚ ኣምላኽ ምስ መን ይነብር ተይልና ኣብ ትሑት ልቢ ዘለዎም ቁጥቁጥ መንፈስ ዘለዎም ምሳታቶም ይዝነብር መንበሪኡ ኣብኡ እዩ ኣምላኽ ኣብ ልዕሊኦም ይረአ ዳዊት 51:17 መስዋዕተ ኣምላኽ ስቡር መንፈስ እዩ ወአምላኽ ንስቡርን ቁጥቁጥን ልቢ ኣይትንዕቆን ይኸይሎ መስዋዕተ ኣምላኽ ስቡር መንፈስ እዩ ወአምላኽ ንስቡርን ቁጥቁጥን ልቢ ኣይትንዕቆን ኢኻ እቲ ዝተቐጥቀጠ ልቢ እቲ ስቡር መንፈስ ዘለዎ ኣምላኽ يخبره እዩ ኣይንዕቆን መጽሐፍ ቅዱስ ከምዚ ዝነግረና كلاي زينا 34 نኢዮስያስ استزاربو እግዚአብሔር ከምዚሎ ልብኻ ስለ ዝለስለሰ ኣብ ቅድመ ኣምላኽ ድማ ትሕት ስለ ዝበልካ ቃሉ ብዛዕባ እዛ ቦታ እዚኣን ብዛዕባ እቶም ዝነብሩዋን ምስ ሰማዕኻ እወ ኣብ ቅድመይ ትሕት ኢልካስ ክዳውንትኻ ቀዲድካ ኣብ ቅድመይ ስለ ዝበኸኻ ኣነ ድማ ስሚዕካ ኣለሁ ይብል እግዚአብሔር እነሆ ናብ ኣቦታትካ ክእክበካዬ ናብ መቃብርካ ኸኣ ብሰላም ክትእከቢኻ ነቲ ኣነ ናብዛ ቦታ እዚኣ ናብዞም ዝነብሩዋን ዘምፅኣ ኩሉ ክፋኣ ድማ ይዒንተኻ ኣይክሪኣን እየን ንሳቶም ከዓ ነቲ ነገር ናብ ንጉስ መለስዎ ሓንቲ ዮዳ ዝተባህለት ነቢያ ተዛሪባቶ ሰዲድዋ ነቶም ሽማግለታት ሰዲድዎም እቲ ንጉስ እቶም ኣማኸርቱ እግዚአብሔር ዝተዛረቦ ተዛሪቦሞ ስለዚህ እግዚአብሔር በቃለይ ንቃለይ ትሕት ዝብል ክብል ከሎ እንታይ ማለት እዩ ሰብ ካብ ዓመፅ ምንባር ካብ ዓመፀኛነት ክወፅእ ከሎ ማለት እዩ ካብ ዓመፅ ክፋእ ካብ ምግባር ብዓመፅ ልብኒ ቅድሚት ካብ ምኻድ ምስ ተመለሰ እግዚአብሔር ተመሊሱ ኣነ ብጣዕሚ ዝገርበኒ ናይ እግዚአብሔር ነገር ኣክዓብ ኤልዛቤልን ዘገበረዎ ነገር የለን ኣብ ኢዝራኤል እግዚአብሔር ብነቢዩ ኤልያስ ገይሩ ምስ ተዛረቦ ንኣክዓብ ልቡ ተሰይሩ መንፈሱ ሓዚኑ ንገዙ ኸይዱ እግዚአብሔር እንደገና መልእክት ሰዲዱሉ በቃለይ ንቃለይ ስለ ሰማዕኻ ኢልዎ ካብ ግብሩ እኮ ፈፂሞ የተመለሰ ግን ብታ ሞመንት እቲኣ ንዝነበረ ነገር እግዚአብሔር ይሕለፍ ኢልዎ በቃለይ ንዝግዛእ እቲ እግዚአብሔር ንዝዛረቦ ነገር
بمنفسون ززاربنا بقالون ززاربنا نجر نهبو قبر ملسي أبكر مع أملاخ واقع الله واقع نرغبو لينا أبحاد هذا بوتا كزي تقبلنا يو واقع نسأنا له إنا واقع نسأل سلازي እግዚአብሔር አምላክ ንዝ ንጉስ እዚ እንደገና ናይ ምሕረት ዕድል ሂቦ ልቡ ብትዕትና ስለዝተቀበሎ ነቲ ቃል አምላክ ብትዕትና ስለዝወሰዶ ነቲ ቃል አምላክ እግዚአብሔር ብሰላም ናብ ቦታትካ መቃብር ክትወርድ ኢኻ ኢሎ ንምንታይ ብሰላም ዘይወረዱ ብዙሕ ስለዘሎ ናብ መቃብር بستفلالي مجدي زموتو سلزنبور كم كلبي استوغوتتو سلزنبور متعاف قدوس كمو ينقرنا بسلام كتعرفي خاخمان نزنقر زي اي تريوني لو እግዚአብሔር ሰማይ ዙፋኑ ምድሪ ና እግሩ መርገጽኢትያ ስለዚህ እግዚአብሔር አምላክ ካብዘል ዓለም ንዘል ዓለም ናበይ ይጥምተልና ቁኑዕ ልብና ብዘለዎ ትሑት መንፈስና ብዘለዎ ሰብ ንቃሉ ሰሚሩ ዝነብር ሰብ እግዚአብሔር ምስኡ አሎ እግዚአብሔር ምስኡ ይነብር እግዚአብሔር አይና ዓሚትና አይንደልዮን አይና ዓሚትና ሐሰሳይን ብሎኒና እግዚአብሔር እንታይ ይደሊ ምፍላጥዩ እግዚአብሔር እንታይ ካባና ይደሊ እሳያ ታዋና ነገር እግዚአብሔር ከሙ ተዛሪቦ ከሙ ይሉ እዚ ቃል ወና ዓናይ ሰብዩ ወላ ሓደ እስራኤላዊ ይኹን አፍሪካዊ ይኹን አሜሪካዊ ሰብ ናይ አዳም ፍጥረት እዩ ተመሳሳሊ ባህሪያት አለው ስለዚህ መጽሐፍ ቅዱስ ክነግረና ከሎ ናው ውሽጥና ይዝነግረና እግዚአብሔር ድማ እቲ ናይ ልብሃ ቀናና ንዑ ይደልዮ እቲ ውሽጥና እቲ ግብርና ዘይኮነስ እቲ ውሽጥና ግብርናን ልብናን ሰሚሩ ክንገብሮ ከለና እግዚአብሔር ይድነቅ እዩ ናይ ቀዳምነት ንአምላክ ክዕጉስዎ መቅደስ ክሰርሑሉ ዝተፈላለዩ ነገር ክገብሩሉ ይሓስቡ ነይሮም ግን እሱ ኢሎም አነ ሰማይ ዙፋነ እዩ ምድሪ ድማ ናይ እግረይ መርገፂት እያ ንዓይስ እንታይ ዓይነት መንበሪኹም ትሰርሑ ለይልዎም ሓቲትዎም እስኪ መልሲ ሰማይ ዙፋነይ ዝኾነ አምላክ ሰማይ ዙፋኑ ዝኾነ አምላክ ምድሪ ድማ ናይ እግሩ መርገፂኡ ዝኾነ አምላክ እንታይ ዓይነት ገዛ እዩ ዝሕዞ እንታይ ዓይነት ገዛ እዩ ዝስከሙ እሱ ግን መንበሪኡ አበይ ከም ዝኾነ ነጊርዎ ሎሚ እውን እዚ ቃል ሕያው እዩ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ብሉይ ኪዳን እቲ ኪዳን ተቀይሩ እዩ ክርስቶስ ኢየሱስ መስዋዕትነት ናይ መስቀል መስዋዕትነት በጃነት ናይ ኢየሱስ ክርስቶስ ናብ ሓድሽ ኪዳን አቲና ኢና ኣብ መጽሐፍ ቅዱስ ዘሎ ሓደ ፕሪንሲፕላት ግን ኣይተቀየሩ ምስ አምላክ ንዘለና ርክብ ምስ አምላክ ንዘለና ርክብ ዝጠለቀ መንፈሳዊ ፕሪንሲፕላት ወይ መርሕ ዝኸውን ቃላት ግን ሕጂ እውን ሕያው ስለዚ ከም ናይ ሓድሽ ኪዳን አመንቲ ናባና ክነምፅኦ ከለና ብመንፈስ አምላክ ተወሊድና እንብል ካብ መንፈስ ቅዱስ ተሓቲምና እንብል ንዓናኸ ከመይ እዚ ቃል እዚ ካብቶም ናይ ብሉይ ኪዳን ሰባት ንላዕሊ ንዓና ይቐርበና
بكريستوس ኢየሱስ ውልድነት ዝረኸበ ኣማኒ ልቡ እንታይ ኸውን ኣለዎ ውሽጡ እንታይ ኸውን ኣለዎ ኣነ ብርግፀኝነት ክዛረቦ ዝኽእል ናይ ብሓቂ መንፈስ ኣምላኽ ዝተተንከፈ ሰብ መጀመርያ ውሽጡ ይስትንከፍ መንፈሱ ይስትንከፍ ልቡ ይስበር ውሽጡ ይስበር ትሑትን ቁንዑን ዝኸውን بتغكل قويتا أب هيوتو تمتيو بتغكل قويتا أب هيوتا تمتيو كم يزغون بتعبيت أي نفعني زدلي يخون زدلي نقر يخون أزي برينسيبل أي كيرن بتعبي استنفوا عصابات طريقهم ويش تمارك دقاو تراي زريو تاريخهم كويشن مارك كم منفساونت يهدمو له سب كم منفساونت كهدم كله أبدقا يزتكر أبدقاو نجر نأملاق بدقاو نجر كحقوسو بدقاو نجر كسر حلو بدقاو نجر كفت مالو أيو زتعر أجزاء هيرجن انتاي يدلي اسم فلات أقداس نجري كدمي عقل قلوت كدمي نبيت مقدس مئتاو نعوم فلات بتاع مقداسي اجزيابير انتاي يفلت نايسب كلها غنا لبي مرمر وشتي مرمر سب عماني كدمي نب عقل قلوت مئتاو اجزيابير انتاي يدلي خابسب እግዚአብሔር ንትዕቢተኛታት ይቃወሞም ንሂፖክራት ይቃወሞም ሰባይ ኮነን ዝቃወሞም አመገዶም ጠጠው ይብል እዩ ዝገርመኩም ነገር እግዚአብሔር ግን ንትሑታት ጸጋ ይህብ ኢየሱስ ክርስቶስ ትማልን ሎመን ንዘለዓለም ሕያው እዩ ስለዚህ እንታዩቲ ዘገድስ أب سنة فترة أب سب እግዚአብሔር ዝደልዮ እንታዩ ፈይልና ቀሊልዩ ስለዚህ እቲ ንዘለዓለም ዝነብር ልዑል ዕዙዝን ቅዱስ ዝስሙን ከምዚ ይብል ኣሎ ኣብቲ ልዑልን ቅዱስን ስፍራ ኣነብር ኣለኹ ግናኸ ንመንፈስ ትሑታት ሕያው ክገብሮ ንለቢ ድቑሳት ከዓ ሕያው ክገብሮስ ምስቲ ድቑስን ትሑትን መንፈስ ዘለዎ ሰብ ድማ እነብር ኣለኹ ስለዚ እግዚአብሔር መንበሪኡ ኣብ ከምዚ ዓይነት ዝኣመሰሉ ሰባት እዩ እግዚአብሔር ዝነብር እግዚአብሔር መንበሪኡ ኣብ ከምዚ ዓይነት ሰባት እዩ ኣብ ከምዚ ዓይነት ሰባት ይነብር ምስኦም ይነብር እሶም ድማ ምስኡ ይነብሩ እወ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ እቲ ልዑል ኣምላኽ ካብ ደገና ውሽጥና ይዝደልዮ ካብ ደጋዊ ነገርና ንውሽጥና ይደልዮ እግዚአብሔር ንውሽጥና ይደልዮ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ንሱ ካብ ዘለዓለም ንዘለዓለም ሕያው ዝኾነ ጎይታ ንውሽጥና ይዝደልዮ ንልብና ይዝደልዮ መባና ይደልዮ ዕሽርና ይደልዮ እዚ ደጋው ነገር መስርሒ ንውሽጥና ንልብና ኣነ ብጣዕሚ ዘገርመኒ ቅድሚ 16 ዓመት ካብ ዊስካንሰን ሲኖዶስ ዝመፀ ሓደ ሰብ ነይሩ ኣብ ኣዲስ አበባ ከተማ ሴሚናሪ ነይሩ ኣብቲ ሴሚናሪ ተኻፊለ 5 ኪሎ መካነ ኢየሱስ ውሽጢ እንታይ ኢሉ ተዛሪቡ ብጣዕሚ ዘገርመኒ ነገር ገሪሙኒ ኣብ ዓመት ኢሉ بمليون زغطر عشرات نأتوينا سبقن هيوتون كريستوس هابن أبتا معبر زلو سبات عبيت وسناتهم زغلو سلدقن كابيمت أونلاين يهبونا
إذا عبي كسارايلو إذا عبي كسارايو بروسبر زجبرت حجر سلزخونت سبستري عقرة كبي خيليو شكيتو خطر في خيليو استفل عليه نجارات جيرو هجبري خيليو جن حلني ومدك أسي نبيت كريستيان هيبلغ بسلدي إذا قلقل whatever እግዚአብሔር ንዓኻ ይዝደለካ እግዚአብሔር ንዓኻ ይዝደለኪ መጀመርያ ንትዘለካ ዘይኮነስ ንዓኻ ንትዘለክ ዘይኮነስ ንዓኺ ይዝደለኪ እግዚአብሔር ህይወትካ ሃቦ ብትዕትናን ብቕንዕና ሃቦ ህይወትካ ዝደለየ ምላልካ ቢልዮነር ኩን ሚልዮነር ኩን እሱን እግዚአብሔር አያገድሱን እሱ ዘገድሶ ህይወትካ እዩ በሚልዮን ሰባት ሂቦም ሓደ ሰብ በሚልዮን ሂቡ ብዙሕ ነገር ይሰርሕ ፈንድ ገይሮም እሱ ይኮነን ተዋና ዋና ግን ዘገድሶ አምላኽ ናይቲ ሚልዮን ቢልዮን ዘይኮነ ናይቲ ሰብ ህይወቱ ዘገድሶ ናይቲ ሰብ ውሽጢ ዘገድሶ ኢየሱስ ክርስቶስ ትማለን ሎምን ንዘለዓለም ሕያው እዩ ስለዚህ ንደገ ዘይኮነስ ንውሽጥና ክሪኦ እግዚአብሔር ይደሊ ንውሽጥና ክንምርምሮ እግዚአብሔር ይደሊ ስለዚህ እቲ ንዘለዓለም ዝነብር ልዑል عززن قدوس سمون كمزي بلالو أبتي لعولن قدوسن سفرا أنبرالو كناخين منفس تعتات هياو قبرو نلبي دقصات كا هياو قبرو مستدقوسن تعوتن منفس زلو وسبد ما أنبر الله بكا منبري سيلو اتزل عالماوي اتهياو زغونا أملاخ سماين مدرن زفترة أملاخ ولا حدا كحزو زيك الأملاخ أنا منبريه أبتيوم تعوتاتن دقساتن مسؤومي زنبري نعتاتومي مريت اين مرجعين ساتوميوم يسوس كريستوس تمالن لومن نزل عالم هياويو ስለዚህ ከምታስ ተበገስና ለቃል ንሕና ንአምላኽ ንሰርሓሉ ነገር የለን እግዚአብሔር ንዓና ብክርስቶስ ሰራሓልና ኣብ መስቀል ዓብ ነገር ኣሎ እግዚአብሔር ድማ ህይወትና ክስራሕ ህይወትና ክልወጥ እሱ እዩ ሓሳብ ማንም ይኹን ማንም ናብ ምልአት ክርስቶስ ክዓቢ መንፈሳዊ ባህርያት ክመልእ እሱ እዩ نأملاخ دليت مثل ودو نغن مسل እግዚአብሔር ወሲኑ ንክርስቶስ ንኽንመስል እዚ ኣብ ክርስቶስ ዘሎ ባህርያት ኣብ ህይወትና ክግለጽ ፍቃድ ኣምላኽ እዩ እግዚአብሔር ንመን ክሪአና ከሎ ንመን ይርኢ ማለት እዩ ንክርስቶስ ኣብ ውሽጥና ይርኦ ንወዱ ይርኢ ምስሊ ወዱ ይርኢ ኣብ ውሽጥና እወ እቲ ዝተቐጥቀጠ ልቢ ዘሎ እቲ ስቡር መንፈስ ዘሎ እቲ ትሑት ሕልና ዘሎ እግዚአብሔር ክርኢ ከሎ ምስኡስ ክነብር ኢየሱስ ክርስቶስ ትማለን ሎምን ንዘለዓለም ሕያው ስለዚ ክርስትና ወይ ሓድሽ ኪዳን ወይ መንፈሳውነት ናይ ውሽጢ እዩ ካብ ውሽጢ ናብ ደገ ዝወጽ እዩ ካብ ውሽጢ ናብ ደገ ዝኸይድ እዩ ብጣዕሚ ኣሰካፍነቱ እንታይ እዩ ሰብ ኣብ ክርስትና ዓለም እንዳጸንሐ ክመጽእ ከሎ እንታይ ይኸውን ኣእምሩ ፍሬንድ ይኸውን ሕጂ እቲ ጸሎት እቲ ዝተፈላለየ ነገራት እቲ ኣክቲቪቲታት እቲ ገለመለስ በቃ ኣብኡ ይሽከል እግዚአብሔር ድማ ኖ እዚያታ መገዲ ናብዚኣ ንዑ
ናብዛ መገዲ እዚኣ ተመለሱ እዝብል እግዚአብሔር ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ እግዚአብሔር ንሱ ካብ ዘለዓለም ንዘለዓለም ዝገበሮ ማንም ክድምስሶ ኣይክእልን እዩ ስለዚ እቶም በቃል አምላኽ ኣብ ቁጥሪ 5 ንቶም በቃል አምላኽ እቶም በቃሉ እትረዱ ቃል እግዚአብሔር ስምዑ እቶም ዝጸልኡኹም ብዛዕባ ስመይ ሰጉኹምን የሕዋትኩም ሓጎስኩምን ትኸሪሲ እግዚአብሔር ይኽበር ይብሉ ግናኸ ክሓፍሩ እዮም እግዚአብሔር ኣለዎ ኣብ ዝኾነ ቦታስ እግዚአብሔር ተረፍ ኣለዎ ዘርኢ ዝኾኑ ኣለዎ ኣብ ዝተሓዋወሰ ነገራት ኩሉስ ዘርኢ ዝኾኑ ሰባት ኣለዎ ንዓታቶም ድማ ነቲ ናይ ልቡ ሓሳብ ይነግሮ ስለዚ እንታይ ይብል ዮሐንስ 15:18 ዓለም እንተ ጸላኣትኩም ንዓይ ቅድሜኹም ከም ጸላኣትኒ ፍለጡ ካብ ዓለም እንተ ትኾኑስ ዓለም ነታ ዝኾነ ትፈትወያ እሞ ምፈትወትኩም ነይራ ኣነ ደኣ እየ ካብ ዓለም ዝሓረኹኹም እምበር ካብ ዓለም ኣይኮንኩምን ስለዚ ዓለም ጸልኣኩም እያ ስለዚ ኣሕዋቶም እዮም ዓለማውነት ዝተመልኡ ማለት እዮም ደጋው ነገር it's material ኮስሞስ ይጸልኦም የባጭውሎም ነሮም እግዚአብሔር ግን ነዚኣቶም ኣጸናንዕዎም ንቶም ንዑ ዝደልዩ ንቶም እቲ ኣምላኽ ከም ዝደልዩ እንታይ ከም ዝደልን ዝፈልጡ ኩሉ ሻዕ መጸናንዕ ኣለዎ እግዚአብሔር ክዛረብ ከሎ ኣብ ትንቢት ዓለም ክልተ መልእኽቲ ኣለዎ ንቶም ክምከሩ ዝግብኦም ይመኽሮም ይዛረቦም ንቶም ክጸናንዑ ኣነ ነቢ ምዃኑ ሓደ ሰብ ጥቕሲ ኣይደልየሉኒ ነቢ ንምዃኑ ሓደ ሰብ እቲ መንፈስ ዝዛረበሉ መንፈስ ነቢ ምዃኑ ዘይምዃኑ ርጉጽ እዩ ክልተ ነገር ኣለዎ ነታ ስፔሲፊካሊ ነታ ነገር ገሊጹ ነቲ ዝምከር ይመኽሮ እዩ ነቲ ዝግናሕ ይገንሖ እዩ ነቲ ይዛረቦ እዩ ነቲ ዝጸናናዕ የጸናንዖ እዩ ናይ እግዚአብሔር መንፈስ ከምዚ እዩ ነቢዩ ኢሳያስ ከምዚ ገይሩ ንዓመፀኛታት ኣይበረታትዕን እግዚአብሔር ዝበሎ እዩ ኣጆሁም ኣይበሎምን ንቶም ድማ ዝተቐጥቀጡ ልቦም ዝተሰበረ ካብ ኣምላኽ ዝኸውን መጸናንዖም ጭሂቦ ነቢ ማለት እዚ እዩ ካልእ ነገር ኣይኮነን እቲ ኣምላኽ ዝሪኦ ዝርኢ ነቢ ነይሩ ነቢ ኢሳያስ እቲ እሱ ዝደልዮ ዝርኢ ዘይኮነ እቶም ሰባት ዝርእዎ ዝርኢ ዘይኮነስ ኣምላኽ ዝረኣዮ ዝርኢ እቲ ኣምላኽ ዝበሎ ዝዛረብ ንሱ እዩ ነቢ እሱ እዩ ካልእ ኣይኮነን እግዚአብሔር ዝበሎ ዝብል ነቢ የጸናንዕ ይመክር ነቢ ኩሉ ሻዕ ሆይ ሆይ ኣይብለካን ኣምላኽ ምሳኻ እዩ ኣምላኽ ከምዚ እዩ ኣይብለካን ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ስለዚ እግዚአብሔር ይዛረብ እዩ እግዚአብሔር ብዝተፈላለየ መገዲ ይዛረብ እዩ እቶም ቃሉ ሰሚዖም ነቱ ድምፁ ሰሚዖም ናብ መሰረቶም ዝምለሱ
በረከት አለው ከም ኢዮስያስ ጥዑም ዜና ይስምዖም ኣነ ገርመኒ እግዚአብሔር ብጣዕሚ ዘገርመኒ ንሕዝቅያስ ተዛሪቦ ክትመውት ኢኻ ኢሉ ተዛሪቦ ድሓር ግን ምስ በኸ በቃ ወስኻልካ ኣለኹ ኢሎ እግዚአብሔር ኢዮስያስ ከምኡ ኢሎ እግዚአብሔር ይዛረበና ሰባ ይዛረበና ሰባት አይዛረቡና ናይ ሰብ መንፈስ አይዛረበና ሕጂ እኮ መናፍስት እኮ ይኮኑ ናይ ሰብ መንፈስ ይዛረበና ዘሎ ሰባቶም ዝዛረቡ ዘሎ ሜዲቴት ዝገበርዎ ትንቢት ሜዲቴት አይኮነን መንፈስ ቅዱስ መሪሕነት ዝንገር እዩ ስለዚ ኢሳይያስ መንፈስ ቅዱስ መሪሕነት በቲ ጊዜቲ ንዝነበሩ ሰባት ተዛሪቦም ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ እግዚአብሔር ይዛረብ እዩ እግዚአብሔር ብኽልተ ማእኸል እዩ ዝሓልፍ ነቲ ክምለስ ክውቀስ ዝግብኦ ይውቀስ ቻለ ብሕቶ መልክዕ ሓቲትዎም ዝገርመኩም ኣነ ሰማይ ዙፋነ እዩ ምድሪ ናይ እግረ መርገፂ እዩ ንዓይስ እንታይ ዓይነት መንበሪ ኢኹም ትሰርሑለ ኢልዎም ሓቲትዎም መልሲ የለን ካብዚ እንድሓር ንኣምላኽ እንታይ ክምልሱ እዮም ሰማይ ዙፋኑ ኣነ ግን ዝደሊ ኢሉ ልቡ ዝተሰበረ መንፈሱ ትሑት ዝኾነ ንዓይሱ ዘድልየኒ እግዚአብሔር እዚዩ ናተይ መንበሪ ኢሉ ኣሎ ስለዚ ናይ እግዚአብሔር በረኸት ናይ እግዚአብሔር ጸጋ ዝደሊ ሰብ ተሃልዩ ብዚ መገዲ እዚ ይመላለስ ዓመታትም ጸሎተ የድልየካን ኣዋርሕ እውን ጸሎተ የድልየካን መጽሐፍ ቅዱስ ከምኡ ስለ ዘይብለና እንጸልየሉ ምክንያት ትእዛዝ ስለ ዝኾነ ሕብረት ምስ ኣምላኽ ስለ ንገብር እዩ ብቕንዕና ተመላለስ እግዚአብሔር ብንጉኡ መጺኡ መንፈሱ ከፍሰልካ እዩ ብቕንዕና ተመላለሲ እግዚአብሔር መጺኡ ከፍሰልካ እዩ መንፈሱ ኢየሱስ ክርስቶስ ትማልን ሎምን ንዘለዓለም እዩ ኣብታ መወዳእታ ክንብል ከለና እቲ ናይ ሰብ ውሳኔ እዩ ሰብ ፍቓድ ኣለዎ ሰብ ፍቓድ ኣለዎ ብትሕትና ንምምልላስ ብቕንዕና ምስ ኣምላኽ ንምምልላስ ብዘይተጉላባነት ምስ ኣምላኽ ንምኽያድ ምርጫ እዩ ዕጫ ኣይኮነን ክርስትና ብምርጫ ዝግበር እዩ ንዚዩ ውሳኔ ዘድሊ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ሕጂ እውን ደጊሜ ይዛረባለሁ መንፈስ ኣምላኽ ኣብ ህይወትኩም ክሰርሕ ተኮይኑ እዛ መገዲ እዚኣታ ፕሪንስፕል ካልእ ፕሪንስፕል የለን ቃል ኣምላኽ ኣብ ህይወትኩም ክግለጽ ተደሊኹም ብትሕትና ምስኡ ተመላለሱ ሰብ ኢድ ስለ ዝፀዓነልካ ዝተፈለጠ ክስታይ ናይ ስነ መለኮት ምሁር ኬድካ ስለ ዘዘራረብካ ዝመጽእ ኣምር የለን መገዳ እዚኣ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ስለዚ ካፒ ጌርካ እውን ኮፒ ፔስት ጌርካ ክትጥቀመሉ እውን ኣይትኽእልን ኢኻ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ስለዚ ኢየሱስ ትሑት ልቢ ቁኑዕ መንፈስ ይደሊ እዩ እዚኣ ኢልና ክንውዲ ኢና ክንጽልይና ኢየሱስ ክርስቶስ ትማልን ሎምን ንዘለዓለም ሕያው ኢኻ ዘለዓለማውን ሕያውን ጻድቕን ዝኾንካ ጐይታ ልብን ኩላሊትን ትምርምር ንውሽጢ ኩሉ ትፍትን
ንውሽጢ እትርኢ ናይ ሰባት ልቢ ድማ ኣብ ኢድካ እዩ ናይ ነገስታት ልቢ ኣብ ኢድ ኣምላኽ እዩ ናብ ዝፈትዎ የዘንብሎ ከም ዝተባሃለ ናብ ፍቓድካ ንዝቓል ሰሙዑ ዘበለ ኣብ ውሽጥን ኣብ ደገን ንዘለዉ ናብ ፍቓድካ ልቦም ክተዘንብል ይጽሊ በጌታ በኢየሱስ ክርስቶስ ፍቓድ ሓሳብካ ኣብ ህይወቶም ክፍጸም እቲ ዘለዓለማዊ ኣጀንዳኻ እቲ ናትካ ሰናይ ዝኾነ ሓሳብ ጸጋኻን መንፈስካን ሓይልኻን ኣብ ህይወቶም ክዕዝዝን ክበዝሕን ልቦም መንፈሶም ሕልንኦም ናብ ፍቓድካ ክተቕንዕ እዚ ናትካ ተኽእሎ ጥራይ እሞ ቅዱስ እግዚኣብሔር ኣምላኽ ንዓኻ የሕሊፈ ይህብ ኣለኹ ክብርን ምስጋናን ውዳሰን ንዘለዓለም ንዓኻ ይኹን ካብ ዘለዓለም ንዘለዓለም ሕያው ኢኻ እሞ ተባረኽ ተሪፉ ዘሎ ምሸት ንዓኻ ሓሊፍና ንህበካ ሰማይ ዙፋንካ ምድሪ ናይ እግሪ መርገፂኻ ዝኾንካ ጎይታ ንዓኻ ዝሕዝ ዋላ ሓደ ስከም ፍጥረት የለን እስኻ ግን ብመንፈስካ ከም ዝኣመሰሉ ሰባት ትነብር ክብሪ ንህበካ ምስጋና ንህበካ ብኢየሱስ ክርስቶስ ስም ኣሜን